ሻሎም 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 እግዚአብሔር ቤተሰብ ደቅ ብርሃን ሰላምን ጸጋን ክርስቶስ ምስኩልኩም እዩ ከመይ ሓዲርኩም እዝናይ መዓልቲ ቃል ካብን ክርስቶስ ዝገልጽ ትውልዲ ዓለም አቀፍ ቤተክርስቲያን ዝልቃ መደባት እዩ አምላኽ ሰማይ አዚዙ ባረኽኩም ሎም ድማ ከምቲ ንቡር ናይ መዓልቲ ቃል ክንካፈሊና ሎም መዓልቲ ንካፈሎ ቃል ኃይሊ ምስልሳል ዝብል እዩ ኃይሊ ምስልሳል the power of meditation ኢየሱስ ጎይታዩ አምስልሳል ዘሎ ኃይል ክንሪኢና መጽሐፍ ቅዱስ መጽሐፍ ኢያሱ ምዕራፍ 1 ካብ ጥቅስ 8 ክሳብ 9 ክንሪኢና ነቲ አብኡ እተጻሐፈ እንተ ተጠንቂቅካ ክትገብሮስ መዓልትን ለይትን አስተንትኖ እምበር እዚ መጽሐፍ ሕግዚ ካብ አፍካ አይትፍለዮ ሽዑ መገድኻ ተቀንዕሞ ሽዑ ድማ ክሰልጠካዩ ጽናዕ ትባዕ ኢለዶ አይአዝዝኩኻን እግዚአብሔር አምላኽካ አብ ትኾዶ ኩሉ ምሳኻይሞ አይትፍራህ አይትሸበርካ ኢያሱ ካብዛ ሰዓት እዚኣ ጀሚሩ ሓድሽ ጉዕዞ ይኽጅምር ክሳብ ሕጂ ዝኸዶ ዝነበረ ደድሕሪ ሙሴ እዩ ሕጂ ዝኸዶ ግን ናይ ሙሴ ስፍራ ተኪኡ ይኸይድ ቅድሚ ሕጂ ኸይድዎም ዘይፈልጥ ጎደና ይኽጅምር ነገር ግን እግዚአብሔር ነቲ ቅድሚ ሕጂ ኸይድዎ ዘይፈልጥ ጎደና ቅድሚ ምጅማሩ ኣብቲ ጎደና ዕውት ዘግብሮ ትምህርቲ ይምሂሮ ኢያሱ ጉዕዝኡ ካብ እግዚአብሔር ሓደ ትምህርቲ ተማሂሩ ጀሚሮ ካብ እግዚአብሔር ዝተማሃሮ ነገር እንተደኣ ኣሎ ኮይኑ ምስልሳል ቃል አምላኽ ዝብል እዩ እግዚአብሔር አምላኽ ለኢያሱ አብትሱ ዝበለሉ ፍጻመ ዘብጽሖ ዋና ትምህርቲ ዝማሃሮ ብዛዕባ ምስልሳል ይምሂሮ ነቲ አብኡ ተጻሒፉ ዘሎ ተጠንቂቅካ ምእንቲ ክትገብሮ ለይትን መዓልትን አሰላስሎ ንምንታይ እግዚአብሔር ለኢያሱ አብቲ ፈላም ጉዕዝኡ አብቲ ናይ መጀመርታ ጉዕዝኡ በዚ ትምህርቲ ዝኸጀምሮ ዝፈተዋ ምኽንያቱ ኩሎም አምላኽ ዘተስኦም ናይ እግዚአብሔር ሰባት ኣብ ኩሎም ከድኩም ተዳሪኹሞ ኃይሊ ምስልሳል ዝተረድኦም እዮም ነይሮም ለኢያሱ መጀመርታ ቅድመ መበጋስካ ቅድመ መስጓምካ ነቲ ኣብኡ ተጻሒፉ ዘሎ ለይትን መዓልትን አሰላስሎ ኢልዎ ቀጽልካ ካብ አፍካ ይትፍለየልዎ ሽዑ ኢልዎ ማአሽዑ ምስ አሰላሰልካ ድሕሪኡ እንታይ ግበር ኢልዎ ሰጉም ሃሌሉያ አሰላሲልካ ትስጉሞ ስጉምቲ ኩሉ መቕናዕ ኣለዎ ምብልጻግ ኣለዎ ምዕዋት ኣለዎ ከሰላሰልካ ትስጉሞ ስጉምቲ ግን ሓደገኛ እዩ ስለዚ ኢያሱ ምስ አሰላሰለ ሽዑ ትስጉምሞ ሽዑ ድማ ተቀናዕካ ኢልዎ ኣብትና እንግሊሽ ድማ you will prosper ኢልዎ ሃሌሉያ ሪኹም ቃል እግዚአብሔር ከነሰላስል ጊዜ ክንዕድግ እንድሕር ጀሚርና እሱ ንኹለን ስጉምትና አቃንዖ ክበን እዩ መቕናዕ ጎደናና አምስልሳል ቃል አምላኽ ይሰሎ ናይ እግዚአብሔር ቃል ሜዲቴት ንኽንገብር ጊዜ እንተደኣ ወሲድና ናይ እግዚአብሔር ቃል ንኸነሰላስል ጊዜ እንተደኣ ወሲድና 100% ጋራንቲ ኣብዚ ሰጎምናዮ ኣብዚ ዓቀድናዮ ዓወትናትና እዩ ምክንዋናትና እዩ ምኽንያቱ ምቅናዕ አምስልሳል ቃል እግዚአብሔር ይሰሎ ናይ እግዚአብሔር ቃል ከነሰላስል ምጀመርና ኣብ ህይወትና ዝፍጸሙ ፍጻሜታት ኣለዎ መጀመርታ ሰለስተ ዓይነት ደረጃ ናይ ምስልሳል ኣሎ እቲ ቀዳማይ ምስልሳል ቃሉ ድምጽኻ ይውጻኻ ኣብ ውሽጥኻ ክደጋግሞ ኮለኻ እዩ ናብቲ ካልኣይ ደረጃ ምስከድና ድማ ነቲ ድምጽኻ ይውጻና ነሰላስሎ ዝነበርና ቃል ብትሑት ድምጺ ካብ ኣፍና ክነውጽኦ ኮለና እዩ ሳልሳይ ደረጃ ግን ነቲ ብትሑት ድምጺ ካብ ኣፍና ነውጽኦ ዝነበርና ብዓውታ ክንእውጆ ምጀመርና እዩ እዞም ሰለስተ ደረጃ ኣብ ነፍስ ወከፍ መዓልታትና ንኸዶም እንተደኣ ኮይና ዓወትናትና እዩ ኃይልናትና እዩ በኻልእ አዘራርባ ውሽጥና ዝሕደስን ቻርጅ ዝኸውንን ብምስልሳል ቃል አምላኽ እዩ
ብዙሕ ጊዜ ቃል እግዚአብሔር ነነበቢና ነገር ግን አይነሳላሰለኒና ዳስ ዋይ ስለዚህ ነሳላሱለ ኢና ኣብቲ ቃል ዘሎ ዘይቲ ንውሽጥና ዘይረኽቦ ቃል እግዚአብሔር ከነሳላሱሎ እንድሕር ጀሚርና ዓለምና ክኸውን ክጅምር እዩ ኣብቲ ቃል ዘሎ ዘይቲ ኣባና ክግለጽ ክጅምር እዩ ንምንታይ ተተባሃለ ምስልሳል ቃል ኣምላኽ ንቃል ኣምላኽ ይኸፍቶ እዩ ምስልሳል ብዙሕ ጥቕሚ ኣለዎ ኣሕዋት ቀዳማይ ቃል እግዚአብሔር ከነሳላስል ተጀሚርና ካብ ኣእምሮና ሓሊፉ ቃሉ ኣብ ልብና ክዕቆር ይጅምር ካልኣይ እቲ ብልብና ዝተዓቆረ ቃል ኣብኡ ዘሎ ጸጋ ናብ ህይወትና ክለቆ ይጅምር ሳልሳይ በቲ ዝተለቐቐ ጸጋ ብእምነት ክንዓቢ ንጅምር ራብዓይ ኣብ ህይወትና በቲ ናይ እምነት ጎደና ኣብ ኩሉ ዓወታት ክንመላለስ ንጅምር ሓሙሻይ እቲ ኣብ ቃል ኣምላኽ ዘሎ ዘይቲ ቅብኣት ነቲ እግዚአብሔር ዝሃበና ቅብኣት ከም ዝፈስስ ይገብሮ መዓስ ቃሉ ኣብ ልብና ምስተዓቆረ ብኻልእ ኣዘራርባ ቅብኣትካ ክፈስስ ቅብኣትካ ክግለጽ ትደሊ እንድሕር ኮንካ ገላጽ ቅብኣትካ ቃል እግዚአብሔር እዩ ቃሉ ግን ንቅብኣትካ ዝገልጾ ንቃሉ ብምስልሳል ኣብ ልብኻ እንተዓቂርካ እዩ መጽሓፍ ቅዱስ መዝሙር ዳዊት ምዕራፍ 1 ንኺድ መዝሙር ዳዊት ምዕራፍ 1 ብምኽሪ ረሲኣን ዘይመላለስ ኣብ መንገዲ ሓጥኣን ከዓ ዘይቀውም ኣብ መንበር መላገጽቲ ድማ ዘይቅመጥ ብሕጊ እግዚአብሔር ደኣ ዝፍሳሕ ነቲ ሕጉለይትን መዓልትን ዝመራምሮ ሰብ ብፁዕ እዩ እዛ ዝመራምሮ ትብል ዘሳላስሎ ማለት እዩ ሰብ ብፁዕ እዩ ንሱ ኢሉ መን ንሱ ነቲ ናይ እግዚአብሔር ቃል ለይትን መዓልትን ዘሳላስል ሰብ ንሱ ህይወቱ እንታይ ከም ዝመስል ረእይዎ ንሱ ከምታ ፍሬኣ በብግዚኣ እትህብ ቆጽላ ከዓ ዘይረግፍ ኣብ ወሰን ወሓይዝ ማይ እተተኽለት ኦም ህይወት ይኸውን ዝገብሮ ኩሉን ይሰልጦ ሪኹም እዛ ኣብ መዝሙር ዳዊት ምዕራፍ 1 ጥቕሲ 3 ዘላ ህይወት እሳ ናይቶም ብምስልሳል ቃል ኣምላኽ ዝነብሩ ሰባት እያ ንቃል እግዚአብሔር ከነሳላስሎ እንተደኣ ጀሚርና ከምታ ኣብ ወሰን ወሓይዝ ማይ ዝተተኽለት ኩሉ ግዜ ትርክስቲ ኩሉ ግዜ ቆጻል ኩሉ ግዜ ኣብ ደጊዚኡ ንግዜ ዝኸውን ፍረ መልሲ እትህብ ዝገበረቶ ኩሉ ዝቐንዓ ህይወትና ልክዕ ከምኡ ክኸውን ይጅምር ኢየሱስ ንዘለዓለም ጎይታ እዩ ኢየሱስ ንዘለዓለም ጎይታ እዩ ኣሕዋት ፕሊስ መዝሙር ዳዊት ምዕራፍ 1 ኩሉ ሰብ ዝፈትዋ እዛ ኣብ መዝሙር ዳዊት ምዕራፍ 1 ጥቕሲ 3 ዘላ ኦም ህይወት ፈራይትን ቆጻልን እሳ ኣብ ናብራና ክንሪኣ ንደሊ እንተኾይና ቃሉ ግዜ ዓዲግና ነሳላስሎ ኣብ ቃል ኣምላኽ ምስልሳል ኣብኡ ናይ ምፍራይ ምስጢር ኣሎ ፍርያማ ህይወት ኣብ ምስልሳል ቃሉ እዩ ዘሎ ቃሉ ዘሳላስል ፍራይ እዩ ቃሉ ዘሳላስል ኣድማዕ እዩ ቃሉ ዘሳላስል ከኣል እዩ ኣምላኽ ሰማይ ምስ ኩልኹም እዩ ቃሉ ኣሳላስሉ